ሰላም ናይ ማሚ ዩቲዩብ ቤተሰብ ኣብቲ ናይ ቀጻሊ ናይ ፊልምና ትርኢት ዋንስ ዴይ ኣብ ትሬሳ መመርመሪ ክፍሊ ብሕቡእና ኣተወስ ንርኢ ነርና ቺንግ ደሞ ናይ ላቦራቶሪ ሲሲቲቪ ካሜራ በዚ ተሓያኸ ማስቲካ ነቲ ካሜራ የበላሽዎ ሽዑ ዋንስ ዴይ በቲ ጨረር ዝሞቱ ሰባት ሬሳኦም ብምኽፋት ንኣለሸት ንርኢ ኣለና ቺንግ ሽዑ ዝኾነ ሰብ ይመጽእ ከም ዘሎ ከረዳ ኣይፍትን እሞ እቲ ሰብ ከይመጽእ እውን ኣብ ውሽጢ ይሕቡኡ ብዙሕ ከይጸንሑውን እቲ መርማሪን ዶክተርን ናብ ውሽጢ ይኣትዉ እቲ ዶክተር ነቲ መርማሪ ናብ ትሬሳ ናርአየ ኣብ ህይወቱ ከምዚ ዓይነት ውቃዕ ኣጋጢምዎ ከም ዘይፈልጥ ይነግሮ ቀፂሉ እውን ናይ ትሬሳ ምርመራ ከም ተወድአ ይነግሮ ሽዑ እቲ መርማሪ ነቲ ዶክተር ሪፖርት ምስ በጽሖ ንክነግሮ ተዛሪብዎ ይኸይድ እቲ ዶክተር ንምውፃእ እንትዳሎ ግን ሓደ ናይ ሬሳ ፍሪጅ ከም ተኸፈተ የስተውዕል ናብ ድሕሪት ምስ ተመለሰ ድማ ኣብቲ ናይ ሬሳ መቐመጢ ዋንስ ዴይ ልክዕ ከም ዝሞተ ሰብ ደቂሳ ይርእያ እሱ እውን ሰበይቲ ሬሳ እያ ኢሉ ብምሕሳብ ካብቲ ገዛ ይወፅእ ቺንግ ድማ ካብቲ ጠጠው ዝበለ ሬሳ ይወፅእ እሞ ንዋንስ ዴይ ካብቲ ፍሪጅ ብምውፃእ ብቕልጡፍ ካብቲ ቦታ የምልጡ ናብ ገዛኦም ምስ ተመለሱ ድማ ናይቶም ዝሞቱ ሰባት ፎቶ ናርኣየትና ኣለዎት ኢንድ ናብ ክፍላ ብምእታው ዘረባ ይጅምራ ዋንስ ዴይ ንኢንድ እቲ ጨረር እቶም ሰባት ድሕሪ ምቕታሉ ካብ ኩሎም ሬሳታት ናይ ሰውነቶም ቁራጽ ከም ዝደልዮ ገይሩ ንባዕሉ ከም ዝወሰደን ኣጋጣሚ እውን እቲ ናይ ሰውነቶም ቁራጽ ከም ዓወት ከም ዝሓሰቦ ትዛረቦ ይኹን ደኣ እምበር ኢንድ ኣብቲ ስእሊ ዘለዉ ቁራጻት ነብሲ ምርኣይ ስለ ዘይከኣለት ዓርሳ ስሒታ ትወድቕ ኣብቲ ዝቕጽል ትርኢትና ድማ ዋንስ ዴይ ኣብ መምሃሪ ክፍላ ኮይና ጃቫር ብዘይፍለጥ ሕማም እናተቐንዘወ ትዕዘብ ሽዑ እንታይ ኾንካ ኢላ ተሓተሞ ጃቫር እውን ብሓፅር ዘሊሉ ንኽኣቱ ከም ተወቃዒ ይነግራ ኣብቲ ዝቕጽል ናይ ቀዳም ዕረፍቶም ድማ ናይ ጭፈራ ምድላው ስለ ዝነበረ ኩሉ ሰብ ተዓዲሙ እናተሓጐሰ ንርኢ ኣለና ጃቫር ንዋንስ ዴይ ናብቲ ጭፈራ ከም ትመጽእ ይሓታሞ ዋንስ ዴይ ግን ምንም ድሌት ከም ዘይነበራ ከም ዘይትመጽእ ትዛረቦ ሽዑ ጃቫር ኣቕሓ ንምልዓል ድንን ምስ በለ ዋንስ ዴይ ኣብ ክሳዱ ዘሎ ጭሕጋር ትርእዮ ሽዑ ዋንስ ዴይ ጃቫር ዝኾነ ነገር ዝሓብኣ ከም ዘሎ ደኣ እምበር ከምቲ ዝበላ ከም ዘይኾነ ተስተውዕል ክላሶም ምስ ወድእ እውን ዋንስ ዴይ ንጃቫር ትኽተለሙ ኣብቲ ጫካ ካብ ዘሎ ሓደ ዝኣረገ ገዛ ናወፀ ትርእዮ ልክዕ ጃቫር ምስ ወፀ ዋንስ ዴይ ተኣትሙ እቲ ትደልዮ ናይ ጨረር ሰብ ስእሊ ትርእዮ ሽዑ ዋንስ ዴይ ዝተወሰኑ ስእልታት ሓቢኣ ትሕዝሙ ካብቲ ገዛ ትወፅእ ግን ከዓ ካብቲ ቦታ ቅድሚ ምኻዳ ጃቫር ይርእዮ ሽዑ ዋንስ ዴይ ካብቲ ገዛ ናወፀት ጃቫር ከም ዘይረኣያ ንምምሳል ትፍትን ጃቫር እንታይ ትገብሪ ኣለኺ ይብላሙ ዋንስ ዴይ እውን ንዕኡ ደልያ ናብቲ ቦታ ከም ዝመፀት ትዛረቡ ጃቫር ድማ እዚ ገዛ በይኑ ዝተሰርሓሉ ናይ ጥበብ ገዛ ከም ዝኾነ ርእሰ መምህር እውን ፈቓድ ከም ዝሃበተን ይዛረቦ ዋንስ ዴይ ውሽጢ ምርኣይ ከም ትደሊ ትነግረሙ ጃቫር ግን እቲ ገዛ ጽቡቕ ከም ዘየለን ካሊእ መዓልቲ ናብ ውሽጢ ከእትወኪ እየ ይብላ ቀፂሉ እውን ንምንታይ ክደልይኽኒ ይብላሙ ዋንስ ዴይ ድማ ስእለ እቲ ዕዮ ገዛ እየ ክሓተካ ደልየ ትብሎ ይኹን ደኣ እምበር ጃቫር ግን ዝኾነ ነገር ከም ዝሓበእቶ ይግንዘብ መምህርና ሎሚ ዝኾነ ዕዮ ገዛ ይሃበትናን ኢሉ የሰንብዳሙ ዋንስ ዴይ ሓሶታ ከም ዝተረጋገጸ ስለ ዝኣመነት ንግዚኡ ካሊእ ምኽንያት ንክትህቦ ንውሕድ ስቕ ትብል ሽዑ ጃቫር ናብቲ ጭፈራ ንክንኸይድ ክደልይኽኒ ይብላሙ ዋንስ ዴይ ጽቡቕ ምኽንያት ስለ ዝኾነላ ድማ እወ ክነግረካ እየ መጽአ ትብሎ ኢንድ እውን ዋንስ ዴይ ናብቲ ጭፈራ ከም ትመጽእ ምስ ፈለጠት ብጣዕሚ ትሕጐስ ቀፂላ እውን ኢንድ ነቲ ምድላው ዝኸውን ክዳን ንምግዛእ ናብቲ ድንኳን ትኸይድ እሞ ግን ከዓ ዋንስ ዴይ ናይቲ ክዳን ቀለም ምስ ረኣየት ስለ ዝደበራን ናብቲ ድንኳን ምእታው ከም ዘይትደሊ ትዛረቦ ሽዑ ምስ ተፈላለየ ድማ ዋንስ ዴይ ነቲ መርማሪ ንምርካብ ምስ ቺንግ ኩዕዛኣ ትቕጽል ሽዑ ቺንግ ብማዕዶ ሓደ ጸሊም ቀሚስ ይርኢ እሞ ከይዳ ንኽትዕቅኖ ይዛረቦ ዋንስ ዴይ እቲ ዝረኣየቲ ክዳን ትፍተዎ ዋላ ደኣ እምበር ነቲ መርማሪ ንምርካብ ግን ናብቲ ፖሊስ ጣብያ ትኸይድ ሽዑ ዋንስ ዴይ ነቲ መርማሪ ካብቲ ገዛ ዘውፅኣቶ ናይ ጨረር ስእሊ ትህቦሙ ድሕሪ ሕዚ እውን ነቲ ገበነኛ ንምርካብ ኣብ ጎኒ ኮይና ከም ትሕግዞ ትዛረቦ ምኽንያቱ ዋንስ ዴይ እቲ ጨረር ዝበሃል ሰብ ጃቫር እዩ ዝኸውን ብምባል ናተጠራጠረት እያ እቲ መርማሪ ድማ ምስቲ ዝሞተ ሰብኣይ ዝረኸቦ ናይቲ ጨረር ስእሊ ምምስሳል ይጅምር እቶም ስእሊ እውን ምልእ ብምሉእ ሓደ ዓይነት እዮም ነይሮም እቲ መርማሪ ንዋንስ ዴይ ናይቲ ስእሊ ሽም ክትህብኒ ትኽእል ዶ ይብላሙ ዋንስ ዴይ እውን
ንዓይ ናብቲ ምርመራ ኣካል ዘይተእትወኒ ተኾንካ ምንም ዓይነት ሓበሬታ ኣይትረክብን ትብሎ እቲ መርማሪ እውን እናተገረመ ልክዕ ከም ምኽሪ ከምዚ ዓይነት ነገር ገዲፍኺ ትምህርቲ ክጥራሕ ኣጽንዒ ይብሎ ዋንስ ደይ እቲ ዘምጽኣቶ ስእሊ ሒዛ ክትወፅእ ምስ በለ ነቲ መርማሪ ቴሌፎን ይድወለሉ እሞ ዘረብኦም ንምስማዕ ጠጠው ትብል እቲ ኣመሓዳሪ እውን ብዛዕባ እቲ ናይ ቅትለት ምርመራ ወዲእኻ ዶና በለ እዩ ዝቁጥዐ ነይሩ በዚ ዝሓረቐ መርማሪ ንወንስ ደይ ይጽዋዕ እሞ ጽኑዕ ዝኾነ ሓበሬታ ኣምጽእለይ እሞ ናብቲ ምርመራ ክሓውሰኪ እየ ይብሎ ካብኡ እናወፀት ንሃለወ ሃንደበት ምስ ታይለር ይራኸቡ እሞ ናብቲ ጭፈራ ምስ መን ኢኺ ትኸዲ ይብሎ ዋንስ ደይ እውን እናተጨነቐት ምስ ጃቨር እየ ክኸይድ ትብሎ ታይለር እውን ጽቡቕ ይስምዖ ስለ ዘይነበረ ገዲፍ እዋ ንምኻድ ይፍትን ዋንስ ደይ እውን ንምንታይ ኢኻ ከምዚ ትኸውን ኢላ ተሓቶ እሞ እሱ እውን ተቐቢሉ ኣነ ካብ ምሕዝነት ወፃኢ ካልእ ከም ዘለና እየ ዝፈልጥ እስኺ ግን ምስ ጃቨር ኢኺ ትኸዲ ዘለኺ ንዓይ ስምዓኒ ስምዒት ከም ዝስምዓኪ እየ ዝኣምን ነይረ እስኺ ግን ኣባይ ምንም ዓይነት ስምዒት የብልኽን ኢልዋ ይኸይድ ይኹን ደኣ እምበር ዋንስ ደይ ንዕኡ ዝኸውን ምንም ዓይነት መልሲ ኣይነበረን ብእውን ኣብዚ ሕዚ ሰዓት ብኻልእ ነገር ተጸሚደ ስለ ዝኾንኩ ምንም ክብለካ ኣይክእልን ትብሎ ታይለር እውን ነዚ ሰሚዑ ገዲፍዋ ይኸይድ ዋንስ ደይ እውን እስካዕ ካብቲ ቦታ ዝኸውን ጠጠው ኢላ ትርእዮ ኣብቲ ዝቕጽል ትርኢትና እውን ዋንስ ደይ ምስ ስጅን ኣብ ኔውፍ ማረብያ ክበብ ጠጠው ኢላ ንርኢ ኣለና ኣብቲ ክፍሊ ዋንስ ደይ ኣብ ምርመራ ወቕቲ ዝተሰኣልዎ ናይቶም ሰባት ናይ ሰውነቶም ቁራጽ ስእሊ ኩሎም ኣብ መንደቕ ለጢፋ እናመርመረቶም ነበረት ይጅን እውን ኣብቲ ስእሊ ምንም ዓይነት ዝተፈለየ ከም ዘይትረክብ እናተዛረባ ይጸንሕ እሞ ሃንደበት ግን እቲ ጨረር ዝወጻሉ ጉድጓድ ናረኣየ ብምግራም እዚ ቦታ ርእየ ነይረ እዚ ቦታ እውን ይፈልጦ እየ ይብላ ቀጺሎም እውን ናብቲ ጉድጓድ ይኸዱ እሞ ብጥንቃቐ ናብቲ ጉድጓድ ምእታው ይጅምሩ ውሽጢ ምስ ኣተው እውን ዝወዳደቑ ኣዕጽምቲ ይረኽቡ እሞ ንእሽተን ምስ ተጓዓዙ ድማ ልክዕ ከም መእሰሪ ዝጥቀም ሰንሰለት ኣብ ማዕደ ተንጠልጢሉ ይርእይዎ ሽዑ እውን ናይቲ ጨረር ስኒ ኣብቲ መንደቕ ተቐርቂሩ ይረኽቡ እሞ ኣልዒላ ብሕቡእ ምስ ባዕላ ትሕዞ ዋንስ ደይ ናብ ጃቫር ገዛ ትኸይድ እሞ ምስቲ ዝሓዘቶ ናይ ጨረር ስኒ ዲኤንኤ ክመሳሰል ዝኽእል ጸጉርን ጽፍርን ምእላሽ ትጅምር ብዙሕ ከይጸንሐት እውን ጃቨር ኣብ ሻንጣ ዘቐመጦ ብደም ዝተበላሸወ ክዳን ትረክብ ካብቲ ገዛ ቅድሚ ምውፃእ ጃቨር ይመጽእ እሞ ሰንቢዳ ጠጠው ትብል እሱ እውን ናብኣ ብምቕራብ ናተገረመ እንታይ ትገብር ኣለኺ ይብላ እሞ ዋንስ ደይ እውን ብዘይ ምንም ፍርሒ ናይቲ ጨረር ስእሊ ብኸመይ ክትስእሎ ክኢልካ ትብሎ ጃቨር ብዝተረጋግዐ መንፈስ እቲ ጨረር ብሕልሙ ከም ዝመፀን እቲ ስእሊ ዝሰኣለ እውን ብኡ ምኽንያት ከም ዝኾነ ይዛረቦ ይኹን ደኣ እምበር ዋንስ ደይ ስለ ዘይኣመነቶ እቲ ሓቂ ተዛረበኒ እዚ ጨረር እስኻ ኢኻ ትብሎ ጃቨር እውን እናሰንበደ ንዋንስ ደይ ቅድሚ ሕዚ ካብቲ ጨረር ኣነ ደይኮንኩን ዘድሓንክኹ ይብላ እሞ ዋንስ ደይ እውን ተቐቢላ ህይወተይ ደኣ እቲ ጨረር ባዕሉ ራዋን ክቐትለኒ ምስ በለ ካብቲ ጫካ ባዕሉ እያ ድሒንኒ ትብሎ ሽዑ ጃቨር ካብቲ ጥበብ ናወፀት ንሃለወት እንትረኽቦ ሓበሬታ ንኣከበት ከም ዝነበረት የስተውዕሉ እሞ ካብቲ ገዛ ብቕልጡፍ ንክትወፅኣሉ ይዛረቦ ዋንስ ደይ ሽዑ ነቲ መርማሪ ንምርኻብ ናብቲ ፖሊስ ጣብያ ትኸይድ ብእውን ናይቲ ጨረር ስእልን እቲ ኣብ ናይ ጃቨር ሻንጣ ዝረኸበቶ ጨርቅን ትህቦ እቲ መርማሪ እውን ሽዑ ንሽዑ ንዲኤንኤ ምርመራ ይሰዶም ሽዑ ዋንስ ደይ ናብ የጅን ትኸይድ እሞ ምንም ግዜ ከም ዘይብሎምን ብቕልጡፍ ነቲ ጨረር ምርካብ ከም ዘለዎምን ትዛረቦ የጅን እውን ናብቲ ጭፈራ ካብ ምኻድ ናብቲ ዝበለቶ ምኻድ ይመርጽ ብኻልእ ወገን ድማ ቢያንካ ጃቫር ናብቲ ጭፈራ ከም ዝኸይድ ተሓቶ ጃቫር ሽዑ ኣማራጺ ስለ ዘይነበረው ኣብ ሓሳባ ይስማዕማ ብኻልእ ወገን ድማ ቺንግ ብዋንስ ደይ ሽም ሓደ መልእኽቲ የዳሉ እሞ ኣብ ናይ ታይለር ድንኳን ብምኻድ እቲ መልእኽቲ የቐምጦ ኣብቲ ዝቕጽል መዓልቲ ምሸት ድማ ኩሉ ተምሃራይ ሓድሽ ክዳኖም ተኸዲኖም ኣብቲ ምድላው ይጽንበሩ ኢታ ርእሰ መምህርን ናይ ኣታኽልቲ መምህርን ድማ ንኹሉ ተምሃራይ ኣብ ደገ ጠጠው ኢሎም ጽቡቕ ኣቀባብላ እናገበሩ ነበሩ ኢታ ናይ ኣትክልቲ መምህር ነታ ርእሰ መምህር ቅድሚ ሕዚ ትምህርትኻ ኣብዚ ስለ ዝወዳእኺ ኣብቲ ፓርክ እውን ዓብዪ ልምዲ ክህልወኪ ተስፋ ገብር ትብላ እሞ መን እዩ ንዓኺ ዝሕግዘኪ ዝነበረ ሚሳኺ ዝጭፍር ዝነበረ ትብላ ኢታ ርእሰ መምህር እውን ገጻ ናኽፈአት ባዕላ ዝሓተተቶ ሰብ ንዓኣ እምቢ ኢሉ ካልእቲ ሰበይቲ ዘቕረበትሉ ሕቶ ተቐቢሉ ልባ ከም ዝሰበሮ ትነግራ ኢታ ሰበይቲ ድማ ናይ ዋንስ ደይ ኣደኣ እያ ነይራ ኣጋጣሚ እታ ርእሰ መምህር ቀደም ንጃቨር ንዋንስ ደይ ካብቲ ነባር ቤተ መጻሕፍትን ክትወፅእ ገበራ ዝበለቶን ናይ ኣዲኣ ስእሊ እውን
ካብቲ ጋዜጣ ገንጽላ ዘቃጸለቶን ካብዚ ዝተበገሰ እዩ ነይሩ። ብኻልእ ወገን ድማ ዋንስደይ ሚስዮጅን ብምዃን ናብቲ ጫካ ንምኻድ እናተዳለወትን ሃለወት ሃንደበት ማዕጾ ኣይኹሕኳ እሳ እውን ይጅን እዩ ኢላ ብምሕሳብ ከይዳ ምስ ኸፈተቶ ብዝገርም ነገር ኣብ በራ ጠጠው ኢሉ ዝረኸበቶ ግን ታይለር እዩ ነይሩ። ኾነ ኢሉ ተዳልዩ ምምጻእ ጥራሕ ዘይኮነ ንዓኣ እውን ክወስዳ እዩ መጺኡ። ኣብቲ ችንግ ዝጸሓፎ መልእኽቲ ንታይለር ሚሳኻ እየ ዝኸይድ ኢሉ እዩ ጽሕፍላ። ዋንስደይ እውን ንዕኡ ምስ ረኣየት ሰንቢዳ ማዕጻ ዓጽያ ናብ ድሕሪት ትምለስ እሞ ነቲ ምድላው ዝኸውን ክዳን ምእላሽ ትጅምር። ሽዑ ችንግ ባዕሉ ዝመረጸላ ክዳን የርእያ። እቲ ክዳን ድማ ዋንስደይ ኣብቲ ድኳን ርእያ ዝፈተየቶ ስለ ዝነበረ ችንግ እዩ ሰሪቑ ኣምጽኢላ። ዋንስደይ ተኸዲና ምስ ወፀት ታይለር ኣዕንቱ ክሳዕ ዝወፅእ እዩ ዝርእያ ነይሩ። ዋንስደይ ነቲ ክዳን ምስ ተኸደነት ብጣዕሚ እያ ጸቢቓ። ሽዑ ዋንስደይ ንዮጅን ናብቲ ጫካ ካሊእ መዓልቲ ከም ዝኸዱ ተዛሪባ ትሰዶ። ሽዑ ግን ዮጅን ዋንስደይ ናብቲ ጭፈራ እስካዕ ትኸይድ ተጸብዩ በይኑ ናብቲ ጫካ ይኸይድ። ዋንስደይ ኣብቲ ፕሮግራም ምስ ከደት ድማ ሚስ ኢንዲ ትራኸብ። ዋንስደይ ሽዑ ኢንዲ ሚስቲ ናይቲ ዓዲ ኣመሓዳሪ ወዲ ብምምጻኣ ብጣዕሚ እያ ተገሪሞ። ምኽንያቱ ዋንስደይ ንኢድ መበል ካልኣይ ልባ ንኸይትስበር ካብ ኣወዳት ረሓቒ እያ ትብላ ነይራ። ኢንዲ ምስ ልኳስ ኣብ ጭፈራ ዝተረኸበት እውን ቅድሚ ሕዚ ቆፂሩ ዝጠለመ ኤጀክስ ንምቕናእ ከም ዝኾነን ልኳስ እውን ንኣፍቃሪቱ ንምቕናእ ሒዝዋ ከም ዝመጽአ ትዛረባ። እቲ ሓቂ ግን ኣብቲ መዓልቲ ኤጀክስ ብዘይ ምምጽኡ ዳ እምበር ንኢንዲ ናይ ፍቕሪ ስምዒት ስለ ዘይብላ ኣይኾነን ነይሩ። ኢንዲ ግን ኤጀክስ ዝጸልኣ ስለ ዝመሰላ እዩ ንኹሉ ንምርኣይ ምስ ልኳስ ዝመጽአት። ቀጺሎም እውን ኢንዲን ልኳስን ተቐራሪቦም ዘረባ ይጅምሩ። ዘመሳስሎም ብዙሕ ነገር ከም ዘሎ ምስ ዝተውዕሉ ዓርሶም ብዓርሶም ብፍቕራዊ ስምዒት ምስሓቕ ይጅምሩ። ድሕሪ ውሕድ ጻንሒት እውን እቲ ጭፈራ ይጀምር እሞ ዋንስደይ እውን ጭፈራኣ ትቐጽል። ይኹን ዳ እምበር ናይ ዋንስደይ ፍሉይ ኣጨፋፍራ ዝረኣዩ ብጣዕሚ እዮም ተገሪሞም። ጀቨር ድማ ዋንስደይ ንዑ ኣብያ ምስ ታይለር ብምምጻኣ ብጣዕሚ እዩ ሓሪቑ። ሽዑ ብደገ ዓብዪ ታንከር ዝሓዘ ማኪና መጺኡ ኣብ ኔቨርሞር መእተዊ በሪ ጠጠው ይብል እሞ ካብ ውሽጢ ዝተወሰኑ ናይ ልኳስ መሓዝቱ ይወርዱ። ሽዑ ልኳስ ካብቲ ቤት ትምህርቲ ይወፅእ እሞ ንመሓዝቱ እዚ ምግባር የብልናን ይብሎም እሞ ምኽንያቱ ውሽጢ ሚስ ኢንዲ ጽቡቕ ግዜ እዩ ዘሕልፍ ነይሩ። ብኢንዲ ዝተለዓለ እውን ስምዒቱ እናተለወጠ ይመጽእ። ግን ከዓ መሓዝቱ ብዝሓሰብዎ ተንኰል ንምፍጻም ክሰምዕዋ ኣይከኣሉን። ምኽንያቱ ዋንስደይ ናይ ክራክስቶን ሓወልቲ ምስ ኣቃጸለቶ ኣቦኡ ሓፊሩ ስለ ዝኸደ ሒኒኦም ንምፍዳይ እዮም መጺኦም። እቲ ሓደ መሓዝኡ ነዚ ንገብሮ ንዓኻ ኢልና ኢና ኢሉ ናይቲ ማኪና ትቦ ብምውሳድ ሚስቲ ናይ ቤት ትምህርቲ ቧንቧ መስመር ይረኽቦ። ኣብ ውሽጡ ድማ ናይ መወዳእታ ግዜ ጭፈራ ንምጭፈር ናብ መድረኽ ናወፁ ነበሩ። ናተዘናግዑ ንሃለዉ ድማ ካብ ናይ ልኳስ መሓዝቱ እቲ ሓደ ኸይዱ እቲ ናይ ሓደጋ ግዜ መጸውዒ ይጽዓኖ። ሽዑ ኣብቲ ኣዳራሽ እቲ ናይ ቧንቧ መፍሰሲ ይኽፈት እሞ ምፍሳስ ይጅምር። ይኹን ዳ እምበር ድሕሪ ውሕዳት ጻንሒት እቲ ማይ ናብ ደም ይልወጥ። ሽዑ እቶም ተምሃሮ ብፍርሒ ምጉያ ይጅምሩ። ሽዑ ዋንስደይ እናተሓጐሰት ንምርኣይ ካብቲ ኣጻብዕታ ዘሎ ናብ ኣፋ ትጥዕሙ። ሽዑ ግን ደም ዘይኮነ ዝፈስስ ዝነበረ ቀይሕ ቀለም እዩ ነይሩ። ነዚ ምስ ረኣየት ፈሪሖም ዝጎዩ ዝነበሩ ተምሃሮ ንምርዳእ ናፈተነት እያ። ሽዑ ሃንደበት ሓደ ሰብ ደፊእዋ ይሓልፍ እሞ ናይ ጥንቆላ ራእይ ምርኣይ ትጅምር። ይጅን ኣብ ጫካ ናሃለወ እቲ ጭራቅ ነህደሞ ምዃኑ ይረኣያ እሞ ሽዑ ካብቲ ቤት ትምህርቲ ብምውፃእ ናብቲ ጫካ ትጎይ። ታይለር ጠጠው ኢሉ ናሃለወ ጃቫር ጎይ ብምውፃእ ይደፍኦ። ታይለር ሽዑ ንዋንስደይ ርኢኻያ ዶ ይብሎ እሞ ቅድም ኢሉ ሓሪቑ ስለ ዝነበረ ጃቫር ስርዓት ዘይብሉ መልሲ ይህቦ እሞ ገዲፍዎ ይወፅእ። ብኻልእ ወገን ድማ ኢንድ ናይ ልኳስ መሓዝቱ ከም ዝገበርዎ ትፈልጥ እሞ ምስ ልኳስ ብዝጸንሐቶ ውሕድ ጻንሒት ብጣዕሚ ከም ዝጸልኣቶ ትነግሮ። ልኳስ እውን ብዝገበሮ ነገር ናተናስሐ ንምምሳል ዋላ ተፈተነ። መሓዝቱ ግን ብድሕሪኡ ኮይኖም ምሕጫጭ ይጅምሩ። ሽዑ ኤጀክስ ይመጽእ እሞ ኣፈራሪሑ ካብቲ ቦታ ንኸሃድሙ ይገብሮም። ኢንዲ እቲ ኣጋጣሚ እሱ ብምጥቃም ብጣዕሚ ከም ትፈትዎን ናብቲ ፕሮግራም እውን ምስኡ ምምጻእ ከም ትደሊ ከም ዝነበረ ትነግሮ። ምስ ልኳስ ዝመጽኣቶ እውን ንዕኡ ንምቕናእ ከም ዝኾነ ትነግሮ። ነዚ ምስ ሰምዓ ድማ ኤጀክስ ኣብቲ ቖፀሮ መዓልቲ ዘይመጸ ናይ ባዕሉ ተመናት ርእዩ ናብ እምኒ ከም ዝተለወጠን ብኡ ምኽንያት ከም ዝተረፈን ይነግራ። ኩሉ ነገር እውን ክነግራ ደልዩ ከም ዝነበረን
ንምዝራብ ግን ይሓፍር ከም ዝነበረን ይነግሮ ሽዑ ድማ ክልቲኦም ምስዕዓም ይጅምሩ ብኻሊእ ወገን ድማ ይጁን ዝኾነ ሰብ ናብቲ ጉድጓድ ንኣተወ ተሓቢኡ ናርአየ ንርኢ ኣለና ይእጁን ሽዑ ዝረኣየን ዝሰምዖን ብቴሌፎን እዩ ዝቐድሐ ነይሩ ናብቲ ጉድጓድ ዝኣተወ ሰብ እውን እቲ ጉድጓድ ኣቃጺሉ ሃንደበት ንይጁን ኣብ ዝተሓብኦ ቦታ ይርእዮ ይእጁን ሽዑ ህይወቱ ንምትራፍ ክብል ካብቲ ቦታ ንምምላጥ ይፍትን ሽዑ ዋንስደይ ደሞ ብዝተኻእለ ዓቕሚ ንይጁን ንምርካብ ናፈተነት እያ ይእጁን ብቕልጥፍና ጐየ ንሃለወ የወደቕ እሙ ናይ ዓይኑ መነፀር ስለ ዝወደቐ ምእላሽ ይጅምር ዋንስደይ ናፀዋዓቶ ስለ ዝሰምዓ እሱ እውን ኣለኹ ይብሎ ሽዑ መነፀሩ ይረኽበሞ ናብ ዓይኑ ይገብሮ ግን ከዓ ንዋንስደይ ናተዛረባ ድምፁ ስለ ዝሰምዖ ቅድሚ ዋንስደይ እቲ ጨረር ይሕዘሙ ክሳዕ ሞት ዘብፅሕ ወቕዑ ገዲፍዎ ይኸይድ ዋንስደይ እውን ናይዚ ጨረር መንነቱ ቅድሚ ምፍላጣ እዚ መሰንበዲ ክስተት ምስ ተፈጠራ ናተደናገፀት እዚ ክፋል እውን ኣብዚ ይውዳ ናይ ቀጻሊ ክፋልና ንክቕፅል ትደልዩ ድሞ ንቻናልና ሳብስክራይብን ንቪድዮና ላይክን ኮሜንት ምጽሓፍ እውን ኣይትረስዑ ኣብ ቀጻሊ ፊልምና ክሳዕ ንራኸብ ድሞ ደሓን ጽንሑ